እዛ ቤቲንግ ትበሃል ኣፕሊኬሽን ዘለኒ ርድኢት ብሕማቕ እየ ዝገልፃ ንቤቲንግ። ቤቲንግ ዝፃወት ሰብ ተደኣ ረኺበ እንተዘይተፃወተ ይሕሾ ካብ ምባል ሓሊፈ ካልእ ዝብሎ የብለይ። ምክንያቱ ዲጂታል ቁማር ማለት እንድዩ፣ ኣብ ሞባይልካ ቀደም ብካርታ ብካልእ፣ ሕጂ ከዓ ኣብ ሞባይልካ ኮይንካ ትፃወት ወርልድ ዋይድ ስለ ዝኾነ ከዓ ነቲ መንእሰይ እውን ካብ ናይ ስራሕ መንፈስ ናብ ናይ ልምሰት መንፈስ ማለት እንድዩ፣ ከምዚ ምስግጋር ማለት እዩ በታ ኣፕሊኬሽን ማለት እዩ። ሕጂ እዚ ንክተርፍ ስለ ዝደልየ ኣነ ብዛዕባ ቤቲንግ ዘለኒ ርድኢት ቶታሊ ሕማቕ እዩ። ሕብረተሰብና ድማ ፅዩን ዝኾነ ወልፍታት ስለ ዝኾነ ኣይንደልዮን ክብል እደሊ። ኣሰራርሓ ፊልም ቤቲንግ ከዓኒ ብጣዕሚ ፅቡቕ ነይሩ። ደራሲ ኢሳያስ ሰረቐችኑ ኣብ መጀመርታ እታ ስክሪፕት ኣዳልዩ ምስ ኣምፅኣ፣ ምስ ኣንበብክዋ ኣትሒዘ ጎስጓሳዊት ፊልም ስለ ዝኾነት ኣዝየ ፈትየያ። ፅቡቕ መንፈስ ነይርዎ፣ ጀሚርና ክሳብ ንውድእ ማለት እዩ። ኩሉ ሰብ ኣብታ ስራሕ ነበረ። ብኣዝዩ ፅቡቕ ዝኾነ ስራሕ ከዓ።